ሰላም ተኸታተልቲ ናይዚ ቻነል፣ ሰናይ ናይ ዕረፍቲ ግዜ እናተመነኹ፣ ንሎማዓንቲ ድማ ከምቲ ልሙድ ናይ ሰንበት ማርኬት ኣናሊሲስ ሒዘ መፅየ ኣለኹ። ክሳብ መወዳእታ ድማ ምክትታልኩም ይዕድም። ብምቕፃል ስክሪነይ ሼር ክገብር እየ። ኦኬ። ከምዚ ኣብ ስክሪን ንሪኣ ዘለና ብቐዳምነት ሒዘያ መፅየ ዘለኹ USDCHF እያ። USDCHF ኣብ ናይ ዝሓለፈ ሰሙን ናይ ሰንበት ዝነበረ ማለት እዩ። ካብዚ ትራፕ እዚ ወይ ካብዚ ሬንጅ እዚ ማርኬት ክወፀልና እሞ ንባይ ፖዚሽን ክኸደልና ተፀቢናያ ነርና። ከምዚ ንሪኣ ዘለና ከዓ ዳርጋ ሰሙን ሙሉእ ካብ ሶኒ ክሳብ ዓርቢ ዝነበረ ግዜ ማለት እዩ ካብዚ ሬንጅ እዚ ክትወፅእ ኣይከኣለትን። ኦቨርኦል ማርኬት እንድሕር ርኢናዮ ፕራይስ ነቲ ናይ 4 ኣዋር ታይም ፍሬም ትረንድ ዘሎ ኣብዚ ከም ዝንሪኦ ዘለና ማለት ዳውን ትረንድ ኮምፕሊትሊ ብሬክ ገይርልና ኣሎ። ስለዚ እንታይ ኢና ንፅበ? ካብዚ ሪቨርሳል ፕራይስ ንቡሊሽ ሞመንተም ክኸይድ ኢና ንፅበ ማለት እዩ። ፕራይስ ትረንድ ላይን ብሬክ ገይርልና ኣብ ሬንጅ ኣትልና ኣሎ። ስለዚ ሓንሳብ ፕራይስ ካብዚ ሬንጅ እዚ ምስ ወፀ፣ ካብዚ ንሪኦ ዘለና ማለት እዩ፣ ካብዚ ሬንጅ እዚ ምስ ወፀልና ብሬክ ኤንድ ሪቴስት ናይዚኣ ዞን 0.89900 ኤሪያ ማለት እዩ። ናይዚኣ ብሬክ ኤንድ ሪቴስት ድሕሪኡ ንባይ ፖዚሽን ክንፅበ ኢና ማለት እዩ። ታርጌትና TP1 ናህና ክሳብ 0.91150፣ TP2 ከዓ ክሳብ 0.93 ኤሪያ ክሳብ ኣብዚ ባይ ክንፅበ ኢና ማለት እዩ። ስለዚ USDCHF ኣብ ሓደ ኣገዳሲ ዝኾነ ዞን ወይ ኣገዳሲ ዝኾነ ፓተርን ፎርም ገይራትልና ኣላ። ስለዚ ነዚኣ ብሬክ እዚኣ ጥራይ ብናይ 4 ሰዓት ክንፅበ ኢና። ኣብ ናይ 15 ሚኒት ታይም ፍሬም ድሮፕ ብምግባር ሽዑ ስትሬት ኣወይ ንባይ ፖዚሽን ክንኣቱ ኢና ማለት እዩ። ኔክስት CADCHF። CADCHF ከማን the same ማለት እዩ ከም ናይ USDCHF። ኣብ ናይ ዝሓለፈ ሰሙን ፕራይስ ኦረዲ ብሬክ ገይርልና ነይሩ ነዚ ዞን እዚ። ስለዚ እንታይ ንፅበ ነርና? ነዚ ሪትሬስ ወይ ድማ ነዚ ሪቴስት እዚ ንፅበ ነርና ማለት እዩ። ስለዚ ከምዚ ንሪኣ ዘለና ኦረዲ ነዚ ናህና ሳፖርት ሪቴስት ገይራትልና ኣላ። ከምኡ እውን እቲ ዝበለፀ ኣብዚ ንሪኦ ዘለና ማርኬት ስቶፕ ሃንት ገይርልና ኣሎ ኣብዚ። ስለዚ ኣብ ናይ 4 ሰዓት ታይም ፍሬም እዚኣ እውን the same ከምታ ናይ USDCHF ፕራይስ ኣባቭ ቡሊሽ ካንድል ክትዕፀወልና ኣብዚኣ ክንፅበ ኢና። ቡሊሽ ካንድል ኣብዚኣ ምስ ረኸብና ስቶፕ ሎስ ናህና ቢሎው ዲስ ኤሪያ ጌርና ከዓ ክሳብ 0.68 ኤሪያ ክሳብ ኣብዚ ኤሪያ እዚ ንባይ ፖዚሽን ክንሕዛ ኢና ማለት እዩ። ስለዚ CADCHF ቡሊሽ ኮንፈርሜሽን ካንድል ብናይ 4 ሰዓት ተፀቢና ኣብ ናይ 15 ሚኒት ታይም ፍሬም ድሮፕ ጌርና ሽዑ ስቶፕ ሎስ ናህና ቢሎው እዚኣ ዊክ እዚኣ ጌርና ንባይ ፖዚሽን ክንሪኣ ኢና ማለት እዩ። ኔክስት GBPCAD። GBPCAD ከዓ እንድሕር ርኢናያ ናይ ቡሊሽ ናይ 4 ሰዓት ታይም ፍሬም እዚ ከም ዝሪኦ ዘለና ናይ ቡሊሽ ዝነበረ ቢሄቪየር ወይ ድማ ናይ ቡሊሽ ሞመንተም ኦረዲ ኦቨር ኮይኑልና ኣሎ፣ ኣብዚ ወዲኡ ኣሎ ማለት እዩ። ፕራይስ ብሬክ ገይርና ኣሎ ኣወር ትረንድ። ኣጌን ኣብዚ ከዓ ናይ ብውሕዱ ልዕሊ ሰሙን ክልተ ሰሙን ዝኸውን እዚ ፕራይስ እዚ ኣብ ሬንጅ ወይ ድማ ኣብ ኮንሳሊዴሽን ዞን ኣትልና ኣሎ። ስለዚ ኣብ ከምዚ እንድሕር ኣትልና ንዓና እቲ ዝበለፀ ካብዚ ፕራይስ ካብዚ ንብሎ ዘለና ወይ ካብዚ ትራፕ እዚ ክወፀልና ኢና ንፅበዮ። ስለዚ ናይ 4 ሰዓት ታይም ፍሬም ፕራይስ ብሬክ ነዚኣ ዞን እዚኣ ብሬክ ክትገብረልና ወይ ድማ 1.68470 ኤሪያ ማለት እዩ። 1.68470 ብሬክ ኤንድ ሪቴስት ምስ ገበረትልና ሽዑ ኦል ዘ ወይ ንሴል ፖዚሽን ክንሕዛ ኢና ክሳብ 1.65500። ብካልእ መንገዲ ድማ እንድሕር እዚ ፕራይስ እዚ ንሴል ዘይመፂልና ነዚ ብሬክ ኣባቭ ዲስ ትራፕ ክንፅበ ኢና። ብድሕሪኡ ቴክ ፕሮፊት ከዓ ክሳብ ኣብዚ ናይ ቅድሚኡ ዝነበረ ቶፕ ክሳብ ኣብዚ ቶፕ እዚ ቡሊሽ ክንፅበ ኢና ማለት። ስለዚ GBPCAD ከዓ ካብዚ ትራፕ እዚ ክሳብ ትወፀልና ክንፅበ ኢና። ስለዚ እዚኣ ሓንቲ ክንፅበያ ዘለና ኣብዚኣ እንታይ እያ? ማርኬት ስቶፕ ሃንት ንኸይገብረና ማለት እዩ። ስቶፕ ሃንት ንኸይገብረና ከዓ ብናይ 4 ሰዓት ታይም ፍሬም ፕራይስ ሙሉእ ብሙሉእ ኣባቭ እዚኣ ትራፕ እዚኣ ወይ ድማ ኣባቭ እዚኣ ዞን እዚኣ ክትዕፀወልና ክንፅበያ ኣለና ማለት እዩ። ብድሕሪኡ እዚአን ንብለን ዘለና እንድሕር ኣባቭ ወይ ቢሎው ዓፅያትልና ወይ ንባይ ወይ ንሴል ክንከደ። ኦቨርኦል ግን ምስዚ ፎርም ጌራቶ ዘላ ፕራይስ ሎወር ሎውስ ፎርም ጌርልና ዘሎ ኣብዚ ፕራይስ ንሴል ፖዚሽን ዝዓበየ ናይ ምኻድ ተኽእሎ ኣለዎ ማለት። ስለዚ እዚኣ ብሬክ ክትገብረልና ክንፅበያ ኢና ማለት እዩ። ኔክስት GBPJPY። ሶሪ፣ GBPJPY እውን ተመሳሳሊ ከም ናይ GBPCAD ፕራይስ ኣብዚ ንሪኦ ዘለና ናይ ቡሊሽ ሞመንተም ዝነበረ ወይ ድማ ቡሊሽ ትረንድ ዝነበረ ኦረዲ ናይ 4 ሰዓት ታይም ፍሬም ፕራይስ ቡሊሽ ሞመንተም ዝነበረ ብሬክ ገይርልና ኣሎ። ኤጌን ፕራይስ ከዓ ነዚ ንሪኦ ዘለና ሪቴስት ገይርልና ኣሎ ማለት እዩ። ስለዚ ንGBPJPY ከዓ እንታይ ኢና ክንፅበ? ፕራይስ ኣብ ናይ 15 ሚኒት ታይም ፍሬም ብክልተ መንገዲ ክንኣትዋ ንኽእል ኢና እዚኣ ማርኬት እዚኣ። ናምበር 1፣ ፕራይስ ኣብዚ ቢሪሽ ኮንፈርሜሽን ካንድል እንድሕር ፎርም ጌራትልና ብናይ 4 ሰዓት ታይም ፍሬም ስቶፕ ሎስ ናህና ናይ 20፣ 25 ፒፕ ስቶፕ ሎስ ኣባቭ ጌርና ሴል ፖዚሽን ክንሕዛ ኢና ማለት እዩ። ኣግረሲቭ ኢንትሪ። ኣብ ናይ 4 ሰዓት ታይም ፍሬም ግን 168 ኤርያ ብሬክ እንድሕር ጌራትልና ወይ ድማ ነዚ ንሪኦ ዘለና ኣብዚ ዘሎ ሳፖርት ናህና ብሬክ እንድሕር ጌራትልና ግን እቲ ኮንዘርቫቲቭ ኢንትሪ ስቶፕ ሎስ ኣባቭ ዲስ ኤርያ ጌርና ፕራይስ ብሬክ ኤንድ ሪቴስት ኦል ዘ ወይ ክሳብ ኣብዚ ሴል ፖዚሽን ክንኣቱ ኢና ማለት እዩ። ልዕሊ 200 ፒፕ ዝኸውን ስለ ዘለና ነዚኣ ብሬክ ክሳብ ትገብረና ክንፅበያ ንኽእል ኢና። እንድሕር ኣግረሲቭ ክንኣቱ ኮይንና ከምዚ ኣቐዲምና ንእሽተይ ክንኣቱ እንድሕር ወሲንና ግን ቢሪሽ ኮንፈርሜሽን ካንድል ኣብዚኣ ፎርም ምስ ኮነትና ስቶፕ ሎስ ናህና ናይ 20፣ 25 ፒፕ ኣባቭ ጌርና ከዓ ንሴል ፖዚሽን ክንሕዛ ንኽእል ኢና ማለት እዩ። ስለዚ እንድሕር ርኢናያ፣ let me turn it on። 4 ኣወር ታይም ፍሬም እንድሕር ርኢናያ፣ it is very very nice one። ኣብ ዝኾነ ግዜ ግን ነዚ ንብሎ ዘለና ቢሪሽ ኮንፈርሜሽን ካንድል ከይሃበትና እንድሕር ፕራይስ ስትሬት ኣወይ ኣባቭ ዲስ ኤርያ ብሬክ ኤንድ ሪቴስት ጌራትልና ክሳብ ኣብዚ ናይ ምኻድ ተኽእሎ ኣለዋ፣ ክሳብ 171 ማለት እዩ። ስለዚ ኣብዚ እንድሕር መፅያትልና እውን ስቶፕ ሎስ ናህና ቢሎው ጌርና ንባይ ፖዚሽን ክንሕዛ ኢና። ኦቨርኦል ግን ልክዕ ከምታ ናይ GBP CAD ክንብላ ዝፀናሕና GBP JPY እውን ሴል ትረንድ እያ ፎርም ትገብረልና ዘላ። Can you see lower lows ፎርም እናገበረትና ትኸይድ ስለ ዘላ there is high probability market ክሳብ 166 ድሮፕ ናይ ምዃን ማለት እዩ። ስለዚ ንሎም መዓልቲ ውሑዳትን ፅፉፋትን ሒዘ መፅእ ዘለኹ። USD CHF ኣላትና፣ CAD CHF ኣላትና፣ GBP CAD ኣላትና፣ GBP JPY። እዚአን ኣርባዕተ እዚአን ፈለው ብምግባር ወይ ነዘን ኣርባዕተ ፓየርስ እዚአን ጥራሕ ማርክ ብምግባር ነዚ ዝመፅእ ዘሎ ሰሙን እቲ ናህና ታርጌት ወይ እቲ ናህና ጎልስ ክንሃርም ንኽእል ኢና። ስለዚ ነዚአን ተኸታቲልና ትሬድ ንግበር። ሰናይ ናይ ትሬዲንግ ሰሙን ንኩልና እናተመነኹ ኣብ መወዳእታ ሼር፣ ሳብስክራይብ ንግበር፣ እዛ ቻነል ናይ ኩልና ንክትዓቢ። ደጊመ ሰናይ ናይ ትሬዲንግ ሰሙን ክኾነልና እናተመነኹ ንኩልና ኣብ ዘለናዮ ፒስ። Bye for now.